ኣብ ከባቢ 2009 እዩ ዝኸውን። እዛ ኣብ ጎነይ ትርእይዋ ዘለኹም ዋዕሮ ጎልዲገር ሰበይቲ ንሰብኣያ ክትቐትል ዝፈተነት ዳልያ ዲፖሊቶ ትበሃል። ፈለማ ኣብቲ ፍቕሪ ኣመና ሕጉሳት፣ ኣመና ድማ ናይ ምርዳእ መንፈስን ፍቑራትን ብምንባሮም ካብቲ ሪሌሽንሽፕ ወፂኦም ድማ ኣብ ሓፂር እዋን ሕፀ ንክገብሩ ተሰማምዑ። ብኡ መንፅር ድማ እቲ ኣመና ንዓይ ትኾነኒ ረኺቡ ኣለኹ፣ ሕጉስ ኣለኹ፣ ከምኡ ድማ ኣመና ኣብ ዕሙቕ ዝበለ ፍቕሪ ኣትዩ ኣለኹ ብምባል ሕጉስ ዝነበረ ማይክል ዝተባህለ ሰብኣያ ድማ ጀስት ከም ቲፕ ገይሩ ዋጋ 40,000 ዶላር ወርቂ ናይ ኢድን ከምኡ ድማ መርሴደስ ብራንድ ዝኾነት መርሴደስ መኪና ኣግዘማ። ብኡ መንፅር ድማ ነዚ ኩሉ ሪኣቶን ሓሊማቶን ዘይትፈልጥ ዳልያ ድማ ነዚ ኩሉ ነገር ኣብ ልዕሊኡ ዝነበራ ፍቕሪ ናብ ገንዘብ ከም ዝቕየር ግዜ ኣይወሰደን። ብኡ መንፅር ድማ ነብሳ ከም ጎልዲገር ብገንዘብ ከም ዘቕረበቶ ብምሕሳብ ናቱ ውርሻ ኩሉ ክትወስዶን ንዑ ድማ ካብዛ ገጽ ምድሪ ዓለም ከተጥፍኦን ሓሳብ ኣንቀለት። ነዚ ኩሉ ሓሳብ ድማ ከተተግብሮ ተበገሰት። ኩሉ ዝካየድ ዘሎ ኣብ ፍሎሪዳ ሕቡራት መንግስታት ኣሜሪካ እዩ። እቲ ሃብታም ሰብኣያ ዝበሃል ድማ ሃብታም ኢጣልያዊ ኣብ ሕቡራት መንግስታት ኣሜሪካ ዝነብር ኮይኑ ነዚ ኩሉ ነገራት ግን ዝኾነ ኣፍልጦ ዝበሃል የብሉን። ዳልያ ንሃብታም ሰብኣያ ዝቕትል ሰብ ወንትድ በለት። በጋጣሚ ነዚ ትርእይዎ ዘለኹም ሰብኣይ ረኺባ ድማ ኣበይን መዓስን ብኸመይን ከም ዝቕትል እንዳሓበረቶ። ካብ ዝገርመኩም እዚ ወዲ እዚ ኣፍቃሪኣ ነበር እዩ። ጀስት እንድሕራ ቀቲልናዮ ኩሉ እቲ ናቱ ውርሻ ፈፍርቂ ክንማቆሎ ኢና፣ ሓዳር ድማ ብሉ ዝኾነ ሓዳር ክንምስርት ኢና ኢላ ድማ ምስኦም ተሰማምዑ። ጀስት ፈለማ እቲ ኣፍቃሪኣ ነበር ትፃወት ዘላ መሰሎ፣ ዳሕራይ ግን ሓቂ ምዃና 100% ሓቂ ምዃና ምስ ፈለጠ ድማ ተሰማሚዖም ገገዝኦም ተመርቀፉ። እቲ ንገዝኡ ዘይኮነ ኣፍቃሪኣ ነበር ንገዝኡ ዘይኮነስ ናብ ፖሊስ ብምድዋል Are you scared for the guy? Yes. Because she's really, I mean, dead serious on getting this done. እቲ ዘካየድዎ ስምምዕ ድማ ኣብ ውሽጢ እቲ መኪና ንእሽተይ ካሜራ ብምግባር ዳልያ እንዳተዛረበት ንኽቆትሎ ኣበይን መዓስን ብኸመይን ከም ዝቆትሎ እንዳሓበረቶ፣ ከምኡ ድማ 1,200 ዶላር ሽጉጥ ንኽገዝእ 1,200 ዶላር ሂባ፣ ከምኡ ድማ ስእሊ ናይ ማይክል እዚ እቲ ሰብኣየ ነዚ ቁተሎ ኢላ ስእሊ ብምሃብ ኣብ ውሽጢ እቲ ካሜራ እንዳተረኣየ። ኦ ማይ ጋድ፣ ኣታ ከምዚ ዓይነት ሰብ ከሎ ድዩ? እቲ ሃብታም ኢጣልያዊ ሰብኣያ ድማ ካብዛ ገጽ ምድሪ ዓለም እዛ ዋዕሮ ዝኾነት ዳልያ ከተጥፍኦ ምዃና ዝኾነ ሓሳብ ኣይገበረን። ከምዚ ትርእይዎ ዘለኹም ድማ ፖሊስ ንጓ ምድሪ ካብ ድቃሱ ኣተሲኦም ድማ ይቕሬታ ሰበይትኻ ክትቐትለካ ብኽላ ወፂኻ ብምባል ክትቐትለካ ሓሲባ ነይራ ብምባል ኣሰንበድዎ። ከምዚ ትርእይዎ ዘለኹም ድማ ብስንባደ ንጎ ምድሪ ልቡ ተተንከፈ። ብድሕሪኡ ፖሊስ እንታይ ገይሮም? ጀስት ሓደ ሰብ ኣብ ውሽጢ እቲ ገዛ እዚ ከም ዝተቐትለ ብምሕሳብ ጀስት ፈሊጦም ነቲ ገዛ እቲ ኣኽሊሎም ድማ ወላ ሓደ ሰብ ከም ዘይኣትው ገበርዎ። ብድሕሪኡ እታ ክፉእ ተግባር ክትፍጽም ትሓስብ ዝነበረት ዳልያ ድማ ፖሊስ ይቕሬታ ሰብኣይክስ ተቐቲሉ ኣሎ ይቕሬታ ኢሎም ኣርድእዋ። ንሳ ድማ ከምዚ ትርእይዎ ዘለኹም ከምዛ ወላ ሓንቲ ኣፍልጦ ከም ዘይነበራ 5,000 ሚእታዊት ፐርሰንት ድማ ኣፍልጦ ከምዛ ዘይነበራ ከምዚ ትርእይዋ ዘለኹም ብንብዓት እንዳተሓጸበት። ኦ ማይ ጋድ፣ ኣታ ኣይገርምን ድዩ? ኣብ መወዳእታ ድማ እቲ ክፉእ ተግባር ክትፍጽም ዝሓሰበት ዳልያ ን16 ዓመታት ክትእሰር ፍርዲ ተበይኑላ። ከመይ ይመስለኩም? በዚሑ ወይስ ውሒዱ ወይስ ይግባኣ እዩ? ኣብ ኮመንት ታሕቲ ግደፉለይ። ብድሕሪኡ ድማ እቲ ሃብታም ሰብኣያ ማይክል ድማ ናተይ ዝብላ ድማ ሒዙ ድማ ሎሚ ኣብ ሕጉስ ሓዳር ወይ ድማ ሪሌሽንሽፕ ይርከብ ንብለኩም። ካብዛ ቪድዮ እዚኣ እንታይ ንምሃር? ኩሉ ግዜ ገንዘብ ቅድሚ እምነትናን ፍቕርናን ኣብ ሓዳርናን እንተሰሪዕናዮ ካብ ዳልያ ዘፍልየና ወላ ሓንቲ የብሉን። ብዘይ ገንዘብ ብፍቕሪ፣ ብምርድዳእ፣ ብስኒት፣ ብራህዋ፣ ብሓጎስ ምንባር ይሓይሽ ካብ ብገንዘብ ሒዝካ ኩሉ ግዜ ጭንቀት፣ ኩሉ ግዜ ዘይምርድዳእ፣ ኩሉ ግዜ ህኮት ካብ ምፍጣር ክሳብ ምቕታል ካብ ምብጻሕ it's better ሲንግል ምዃን ይሓይሽ። ስለዚ ኩሉ ግዜ ንስኒትናን ፍቕርናን ራህዋናን ሓጎስናን ከምኡ ድማ ጽቡቕ ዝኾነ ሓዳር ንኽህልወና ፍቕርናን ነቐድም።